በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዕለታዊ ዝጽለ ጸሎት ብጎይታይ ብኢየሱስ ክርስቶስ ትእምርተ መስቀል ገጸይን መላእ አካላተይን ሰለስተ ሰዓት የማዕትብ ሓደ አምላክ ብዝኾኑ ብስም አብን ወልድን መንፈስ ቅዱስን ንጹሕ ፍሉይ ክቡር ጽሩይ ብዝኾኑ ብሰለስትነት ወይ ብስላሴ እናአመንኩን እናተማሕፀንኩን ጸላእየይ ሰይጣን እኽሕደካ ኣለኹም። ኣብዚኣም ኣብ ቅድሚ ቅድስት ቤተ ክርስቲያን ደው ኢለ እኽሕደካ ኣለኹ። ነዚ እውን ምስክረይ ማርያም እያ። በዚ ዓለም በትንየዋይ ዓለም እውን ንዓኣ እምባ መጸጊዒ ገይረ እኽሕደካ ኣለኹ። ኦ ጎይታ ነመስግነካ ኣለና። ኦ ጎይታ ነኽብረካ ኣለና። ኦ ጎይታ ንግዛልካ ኣለና። ኦ ጎይታ ንቅዱስ ስምካ ነመስግነካ ኣለና። ልሳን ኩሉ ንዓኻ ይግዛእ። ብርኪ ኩሉ ዝሰግደልካ ንሰግደልካ ኣለና። ናይ ኣማልኽቲ ኣምላኽ ናይ ጎይቶት ጎይታ ናይ ነገሥታት ንጉስ ንስኻ ኢኻ። ናይ ስጋን ነፍስን ፈጣሪ ንስኻ ኢኻ። ንስኻትኩም ኣብ ትጽልዩሉ ጊዜ ከምዚ ኢልኩም ጸልዩ ኢሉ ቅዱስ ወድኻ ከምዚ መሃረና ንጽዋዓካ ኣለና። ኣብ ሰማይ ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ዝኾነ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና ይቕረ ከም እንብል ኣበሳናን በደልናን ሕደገልና። ካብ ኩሉ ክፉ ዘበለ ፈጺምካ ድሕነና እምበር ናብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩ እሞ አሜን። ብናይ ቅዱስ ገብርኤል መልአክ ሰላምታ ኦ ቅድስት ድንግል ማርያም ሰላምታ ንዓኺ ይኹን። ብሓሳብኪ ድንግል ኢኺ ብስጋኺ እውን ድንግል ኢኺ እሞ ንዓኺ ሰላምታ ይግባእ። ናይ ኣሸናፊ እግዚኣብሔር ኣደ ካብ ኣንስቲ ተፈሊኺ ዝተባረኽኪ ኢኺ። ናይ ማህፀንኪ ፍረ እውን ብሩኽ እዩ እሞ ሰላምታ ንዓኺ ይግባእ። ጸጋ ዝመልአኪ ፍስይት ደስ ይበልኪ። ሓጢኣትና ምእንቲ ክስረየልና ካብ ዝተፈተወ ወድኺ ኢየሱስ ክርስቶስ ጸሊኺ ምሕረት ለምንልና አሜን። ናይ ሃይማኖት ጸሎት ኣብ ሰማይን ኣብ ምድርን ብዘሎ ዝርአን ዘይርአን ዝፈጠረ ንኹሉ ብዝሓዘ ብሓደ ኣምላኽ እግዚኣብሔር ኣብ ንኣምን። ዓለም ከይተፈጥረ ምስኡ ህልዊ ብዝኾነ ብሓደ ጎይታ ወልደ ኣብ ኢየሱስ ክርስቶስ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ዝተፈጥረ ኣይኮነን። ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ኮነ። ኣብ ሰማይን ኣብ ምድርን ዘሎ ብዘይብኡ ሓንቲ እኳ ዝኾነ የልዎን። ምእንታና ምእንቲ ደቂ ሰብ ምእንቲ ድሕነትናን ካብ ሰማያት ወረደ። ብግብሪ መንፈስ ቅዱስ ድማ ካብ ቅድስት ድንግል ማርያም ፍጹም ሰብ ኮነ። ብዘመን ጲላጦስ ጴንጤናዊ ከዓ ምእንታና ተሰቕለ፣ መከራ ተቐበለ፣ ሞተ፣ ተቐብረ፣ ብሳልሳይ መዓልቲ ድማ ተንስአ። ከምቲ ኣብ ቅዱሳት መጻሕፍቲ ዝተጻሕፈ ብምስጋና ናብ ሰማያት ዓረገ፣ ኣብ የማን አቡኡ ተቐመጠ። ኣብ ሕያዋንን ኣብ ሙታንን ክፈርድ እውን መሊሱ ብምስጋናን ብኽብርን ክመጽእ እዩ። ንመንግሥቱ ድማ መፈጸምታ የብሉን። ጐይታን ማሕየዊን ብዝኾነ ካብ ኣብ ብዝሰረጸ ብነቢያት ዝተዛረበ ብመንፈስ ቅዱስ እውን ንኣምን። ምስ ኣብን ምስ ወልድን ንሰግደሉን ነመስግኖን። ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንስርየት ኃጢአት ብዝኾነት ብሓንቲ ጥምቀት እውን ንኣምን። ንዘለዓለም ዝመጽእ ሕይወትን ትንሣኤ ሙታንን ከዓ ተስፋ ንገብር አሜን።
አሸናፊ እግዚአብሔር ቅዱስ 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 ተባይልካ ትመስገን። ምስጋና ኻውን ብሰማይን ብምድርን ዝመለ እዩ። ኦ ክርስቶስ ንዓኻ ንሰግደልካ ምስ ሰማያዊ ርሁርህ ኣቦኻ መድሓኒ ምስ ዝኾነ ምስ መንፈስ ቅዱስ ንሰግደልካ። ናብዛ ዓለም መጺኻ ኣድሒንካና ኢኻ እሞ ንሰግደልካ ኣለና። ንአብ ንወልድ ንመንፈስ ቅዱስ ሓንቲ ስግደት እሰግድ። ንአብ ንወልድ ንመንፈስ ቅዱስ ሓንቲ ስግደት እሰግድ። ንአብ ንወልድ ንመንፈስ ቅዱስ ሓንቲ ስግደት እሰግድ። ሓደ እንከለዉ ሰለስተ ሰለስተ እንከለዉ ሓደ ንዝኾኑ በአካል ሰለስተ ብመለኮት ሓደ ንዝኾኑ እሰግድ። ነዴና ንቅድስት ድንግል ማርያም እሰግድ። ንኹሉ ዓለም ንምድሓን ክብል ኢየሱስ ክርስቶስ ንዝተሰቕለሉ መስቀል እሰግድ። መስቀል ሓይልና እዩ። መስቀል ጽንዕና እዩ። መስቀል ቤዛና እዩ። መስቀል መድሓኒት ነፍስና እዩ። አይሁድ ይኽሕድዎ ንሕና ግና ንኣምኖ። ዝኣመናውን ብመስቀሉ ክንድሕን ኢና ድሒናውን ኢና። ንአብ ምስጋና ይግባእ፣ ንወልድ ምስጋና ይግባእ፣ ንመንፈስ ቅዱስ ምስጋና ይግባእ። ንአብ ምስጋና ይግባእ፣ ንወልድ ምስጋና ይግባእ፣ ንመንፈስ ቅዱስ ምስጋና ይግባእ። ንአብ ምስጋና ይግባእ፣ ንወልድ ምስጋና ይግባእ፣ ንመንፈስ ቅዱስ ምስጋና ይግባእ። አምላኽ ንዝወለደት ንአዴና ቅድስት ድንግል ማርያም ምስጋና ይግባእ። ኢየሱስ ክርስቶስ ንዝተሰቕለሉ መስቀል ምስጋና ይግባእ። ክርስቶስ ብምሕረቱ ንኽዝክረና ኣብ ዳግማይ ምጽኣቱ ንኸየሕፍረና ስሙ ንምምስጋን ከንቀሐና ንዕኡ ብምምላኽ ንኸጽንዓና ኣዴና ማርያም ጸሎትና ኣዕርግልና ኃጢአትና ዝተስሪልና ኣብ ቅድሚ መንበር ጐይታና ጸሎትና ይዕርግልና። ነዚ ሕብስቲ ንዘብላዓና ነዚ ጽዋእውን ንዘስተየና ምግብናን ክዳንና ንዘዳለወልና ኃጢአትና ሁሉ ንዝተዓገሰና ቅዱስ ሥጋኡ ክቡር ደሙ ዝሃበና ክሳዕ እዛ ሰዓት እዚያ ንዘብጽሐና ንልዑል እግዚአብሔር ፍጹም ምስጋና ይግባእ። ንወላዲቱ ድንግልውን ምስጋና ይግባእ። ክቡር መስቀሉ ምስጋና ይግባእ። ስም እግዚአብሔር ፍጹም ንኽምስገን ዘውትር በብግዚኡን በብሰዓቱን ምስጋና ይግባእ። ሰላም ንዓኺ ይኹን እናበልና ንሰግደልኪ ኣለና። ኣዴና ማርያም ንልምነካ ኣለና። ካብ ሃዳናይ ኣራዊት ከድሕነና ምእንቲ ሃና ኣዴኺ ምእንቲ ኢያቄም ኣቦኺ ኢልኪ ድንግል ንማሕበርና ሎሚ ባርኽልና። ንኣምላኽ ብድንግልና ዝወለደት ናይ ኣዴና ማርያም ጸሎት። ማርያም ድማ ከምዚ በለት ነፍሰይ ንእግዚአብሔር ተዕብዮ መንፈሰይካ በኣምላኸይ በቲ መድሓንየይ ባህ ይብሎ። ውርደት ባርያኡ ርእዩ እዩ እሞ እነሆ ካብ ሕጂ ኩለን ወለዶ ብጽእቲ ክብሉኑ እዮም። እቲ ኩሉ ዝኽእል ዓበይቲ ነገራት ገይሩለይ እዩ እሞ ስሙ ቅዱስ እዩ። ምሕረቱውን ኣብቶም ዝፈርሕዎ ንውሉድ ወለዶ እዩ። ብቕልጽሙ ሓይሊ ገበረ ንዕቡያት ሓሳባት ልቦም በተነሎም። ንሓያላት ካብ ዝፋናቶም ኣውረዶም። ንዝተዋረዱ ኸዓ ልዕል ኣበሎም። ንጡሙያት ብበረኸት ኣጽገቦም። ንሃብታማት ከዓ ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝነገሮም ንዘለዓለም ምሕረቱ እናዘከረ ንእስራኤል ባርያኡ ተቐበሎ። ኦ እግዝእትየ ፍትህኒ እማእሰሩ ለሰይጣን እሙ ለመድህን ወለተ ብርሃን ባርክኒ ቀድስኒ ወአንጽህኒ በከመ ባረክዮ ለቅዱስ ኤፍሬም ፍቁርሺ በረከተ ፍቁር ወልድሺ ወአብሁ ወመንፈስ ቅዱስ ይድር በላዕሌ ወላዕለ ኩሎም ህዝበ ክርስቲያን ለዓለመ ዓለም። ቅዱስ ኤፍሬም ዝደረሶ ብሰንበተ ክርስቲያን ዝጽለየ ንኣምላኽ ዝወለደት ናይ ኣዴና ድንግል ማርያም ምስጋና
ኦ ካብ ኣንስቲ ተፈሊኺ ዝተፈተውኪ ተባሂልኪ ካብ ዝተፈለዩ ዝተፈለየት ኣብ ውሽጣ ናይ ኪዳን ሕጊ ጽላት ዘለዋ ትበሃሊ ካልኣይቲ ክፍሊ ንስኺ ኢኺ። ኪዳን ከዓ በጻብዕቲ እግዚኣብሔር ዝተጻሕፈ ኣሰርቱ ቃላት እዮም። ብዘይምልዋት ካባኺ ሰብ ዝኾነ መድኃኒና ኢየሱስ ክርስቶስ ሰናይ ስሙ መጀመርያ ስሙን ኣቐዲሙ ብየውጣ ነገረና ንሓድሽ ኪዳንውን ኣተዓራቒ ኮነ። ብዝኸበረ ደሙ ፈሳስነት ወይ ምፍሳስ ነቶም ዝኣመኑ ንጹሃን ዝኾኑ ወገናት አንጽይዎም። ኦ ቅድስ ለምንልና ኩሉ ጊዜ ንጽህቲ ዝኾንኪ ኣምላኽ ዝወለድኪ ቅድስቲ ኣዴና ኩልና ነመስግነካ ኣለና። ንሰብ ዝፈቱም ጐይታ ይቕረትኡ ንክህበና ንልምነካ ኣለና። ዓይንና ኸዓ ናባኺ ቋሕ ነብል ኣለና። ካብ ዘይነቅዝ ዕንፀይቲ ዝተቐርጸ ብውሽጥን ብደገም ብወርቂ ዝተለበጠ ታቦት ብዘይምፍልላይን ብዘይምልዋጥን ሰብ ዝኾነ ናይ እግዚአብሔር ቃል ይመስለልና። እዙውን ምልዋጥ ዘይብሉ ንጹህ መለኮት እዩ። ምሳብ ማዕረ እዩ። ንንጽህቲ ባዕሉ ኣብሲርዋ ብፍሉይ ጥበቡ ብዘይዘርኢ ወዲ ከማና ኮይኑ መለኮቱ ኣዋሂዱ ብዘይርኽሰት በኣኺ ሰብ ኮነ። ኦ ቅድስ ለምንልና ብእግዚአብሔር ስእሊ ዝተሳእሉ ኪሩቤል ዝጋረድኺ መቕደስ ንስኺ ኢኺ። ኦ ንጽህት ብዘይምልዋጥ ካባኺ ሰብ ዝኾነ ቃል ሓጢኣትና ገደፈልና ኣበሳና ዝደምሰሰልና ኮነ። ኦ ቅድስ ለምንልና ዝተሰወረ መና ዘለኪ ንጹህ መሰወርቂ ንስኺ ኢኺ። መናውን ካብ ሰማይ ዝወረደ ሕብስቲ እዩ። ኦ ቅድስ ለምንልና ኩሉ ጊዜ ብርሃን ዘሎ ፋና ዝተሰከምኪ መቕረዝ ወርቂ ንስኺ ኢኺ። እዙውን ፋና ናይ ዓለም ብርሃን እዩ። ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ እዩ። ብዘይምልዋጥ ካባኺ ሰብ ዝኾነ እዩ። ብምምጻኡ ጸልማት ኣብ ትሕቲ ሞት እነብር ንዓና ኣብሪልና ብፍሉይ ምስጢረ ጥበቡ ብስጋዌ እግረ ልቦናና ናብ ሰላም መንገዲ ኣቕንዓልና። ኦ ቅድስ ለምንልና ብሩኽ ካብ ቤተ መቕደስ ሒዙኪ ዝወፀ እሳት ዘለዎ ጓህሪ ዝተሰከምኪ ናይ ወርቂ ማዕጠንቲ ንስኺ ኢኺ። ጓህሪ ዝተባህለውን ሓጢኣት ዘስተስሪን በደል ዝድምስስን እዩ። እዙውን ካባኺ ሰብ ዝኾነ ንርእሱ መስዋዕቲ ገይሩ ዝዓረገ ናይ እግዚአብሔር ቃል እዩ። ኦ ቅድስ ለምንልና ናይ እግዚአብሔር ቃል ዝወለድክልና ሰናይት ርግቢት ማርያም ደስ ይበልኪ። ካብ ሱር እሰይ ዝወፃኺ ማእዛኺ ጥዑም ዕምባባ ንስኺ ኢኺ። ኦ ቅድስ ለምንልና ኣይተኸልዋን ማይ ከየስተይዋን ዝለምለመት ናይ ኣሮም በትሪ ነራ ብዘይዘርኢ ሰብ ኮይኑ ዘድሓነና ሓቀኛ ንኣምላኽና ክርስቶስ ወለድክልና ንስኺ ከማ ኢኺ። ኦ ቅድስ ለምንልና ጸጋ ዝመላእኪ ካብ ኩሎም ቅዱሳን ብዝበለጸ ንኽትልምንልና ንስኺ ይግባእኪ። ንስኺ ካብ ሊቃነ ጳጳሳት ትበልጺ ካብ ሱራፌልን ኪሩቤልን ዝበልጽ ዝፍቶ ግርማ ኣለኪ። ብሓቂ ናይ ባሕሪና መመክሒትና ንስኺ ኢኺ። ሰውነትናውን ሕይወት ትልምኒ ኢኺ። ናብ ጐይታናን መድኃኒናን ኢየሱስ ክርስቶስ ለምንልና ንዕኡ ብምእማን ብቕንዕቲ ሃይማኖት ንኸጽንዓና ይቕረቱኡን ምሕረቱን ንኽህበና ብብዝሒ ምሕረቱ ሓጢኣትና ንኽገድፈልና። ኦ ቅድስ ለምንልና ልመናን ክብራን ናይ ወዳ ምሕረት ምስ ፈተውታ ምስ ኩልና ህዝበ ክርስቲያን ንዘለዓለም ይንበር ኣሜን። ኣብ ሰማያት እትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ዝኾነ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና ይቕረ ከም እንብል ኣበሳናን በደልናን ሕደገልና፣ ካብ ኩሉ ክፉ ዘበለ ፈጺምካ ድሕነና እምበር ናብ ፈተና ይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩሞ ኣሜን።
ብናይ ቅዱስ ገብርኤል መልአክ ሰላምታ ኦ ቅድስት ድንግል ማርያም ሰላምታ ንዓኺ ይኹን። ብሓሳብኪ ድንግል ኢኺ ብስጋኺ እውን ድንግል ኢኺ እሞ ንዓኺ ሰላምታ ይግባእ። ናይ አሸናፊ እግዚአብሔር አደ ካብ አንስቲ ተፈሊኺ ዝተባረኽኪ ኢኺ። ናይ ማፀንኪ ፍረ እውን ብሩኽ እዩ እሞ ሰላምታ ንዓኺ ይግባእ። ጸጋ ዝመልአኪ ፍስት ደስ ይበልኪ። ሓጢአትና ምእንቲ ክስረየልና ካብ ዝተፈተወ ወድኺ ኢየሱስ ክርስቶስ ጸሊኺ ምሕረት ለምንልና አሜን።